ኤርትራውነትካ ተፀሊኻ መንነትካ ፀሊኻ ነፍስኻ ፀሊኻ ኣለኻ ማለት እዩ። ተስፋ ዝቆረፁ ሰባት ብዙሕ ፈውትቱ ብዙሓት ሰባት ክልኩም ይኽእሉ እዮም። ግዜያዊ ይኽእሉ ግዜያዊ ስለዝኾነ ብግዜያዊ ነገር ኣይትስድዑ ኣይትታለሉ ክብሎም እየ ዝደሊ ማለት እዩ። ምክንያቱ ንሳቶም ክህሉ እንተኮይኖም ህዝቢ ኤርትራ ክህሉ ኣሎ። ህዝቢ ኤርትራ ክህሉ ንድሕር ዳ ኮይኖም ከዓኒ ንሳቶም ሓላፍነት ክስከሙ ክኽእሉ ኣለዎ። ስደት ወፂኢካ ብያት እንዳማትካ ሓሊፍ ሓፂብካ ኣይከውንን። ዓለም ናበይ ገፃ ትኸይድ ኣላ። ብሓንቲ ቋንቋን ብሓንቲ ባጢራ ንያ ትመሓደር ዘላ። ሕጂ ነታ ዘይብላ ኤርትራስ ብዓለት ብሃይማኖት ስለዝኸፋፈልዋ እሞ ነቲ ዘምፅዎ ኣጀንዳ ብጉዳይ ቋንቋ ትግርኛ የልካ ኣገልጋል ንድሕር ዳ ኮይንካ ነፍሰ ምትላል እዩ። ነዘን ህዋተይ ከዓ ኣፍክን ወፂኽን ክትዛረብ ኣለክን ይክብል ዝ ደርፊ ክሰርሕ ዝምውለኒ የብለይ ግጥሚ ክሰርሕ ግን ዝተወሰኑ ሰባት ይሕግዙን እዮም። ዝበዝሕ ስራሓት ግን ናት ኣዋለ ሓንቲ ነገር ዘይሕግዙኒ ኣዋለ ሓንቲ ነገር ዘየብሉ ግን ካብዚ ዲያስፖራ ጥቕላላ ከኣሊኒ ክጥፍኡሉ ዝደልዩ ሰባት ኣለዉ። ምክንያቱ እንድሕር ዳኣ ተዛሪብካ ኣንፃር ሓሳቦም ስለዝኾነ ማለት እዩ። በዚ ኣጋጣሚ እንታይ ክብለን ይደሊ ስቕ ስቕሲ መፍትሒ ይኮነ ስቕ በቃ ንሕማቅ ነገር ኣብ ጎድንካ ኣለኩ እዩ ዘድምፅ ሕማቅ ነገር እንዳረኣካ ንሕዳ ስቕ ኢልካ ፅቡቅ ኣለኩ እዩ ስቕ ስቕታ ስለተድምፅ ማለት እዩ። ስለዚ በዚ ኣጋጣሚ ንዚአን ደቂ ኣንስትዮ ብፍላይ ካ ኤርትራውያን ኣሕዋተይ ማለት እዩ ነተን ኣዋሊት ስቕታ ስለተድምፅ ስቕ ኣይትበላ ክብለን እየ ዝደሊ ማለት እዩ። ዋና ነቶም ደቂ ተባዕትዮ እውን ሃገራውነት ቀሊል ነገር ኣይኮነ። ብሃገሩ ዘይሓምም ኣብ ዓለም ዜጋ የለን። ከም ኩሉ ዜጋ ናይ ዓለምካ ኤርትራውያን ንሃገርና ክነፍቅራ ግድን ኢና ጥረፍዶ ንሕና እዛ ብሂወት ኣሽሓት ብሉፃት ዝመፀሲ ወላ እቶም ኣፍሪካናይ ሳልሳይ ኩናት ዓለም እቲን ሃገራት ክምስረታ ኩላ ዝተፈለላ ወይ ዝተመስረተ ከማን ሃገሮም የፍቅር እዮም። ስለዚ ንሃገርካ ተፍቅር ንዴካ ተፍቅር ንድሕርታ ኮይንካ ቀዳምነት ነፍስካ ፍቅር ሞ ይሕሩ ናብ ጉዳይ ሃገርካ ስገር የፍፅል ጉዳይ መንነት ጉዳይ ቋንቋ ካልእ ጉዳይ ኣውራጃውነት ሽትዮት እዮም ዋጋ ዘይብሎም ነገር እዩ። ዓንቀፍትን ዓንቀፅንፅን ዋና ዘለዎ ጉዳይ ንስኻ ግን ንጉዳይካ ዋና ክኩና ይብል ማለት እዩ። ዓለም ዘገርም ካብታ ባህልለና ብዕቱም ናሓዞ ፍቅሪ ወለድና ንምንታይ ንጣለም ንተሓልፍ ዓለም ወዲ ሰብ ግድንዩ ክፍተምዝግ ፍቕሪ ዝዓቢ ኣሕወታይ ንጣለም ንዚኡ ሃልዩ ሓላፋዩ ትግ ፍቕሪዩ ጥዑ ፍቕሪ ይሕሽናዩ ጥዑ ፍቕሪ ይሕሽና ሽናዩ ጥዑም ፍቅሪ ይሕሽና ዩ ጥዑም ፍቅሪ ይሕሽና